ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 20 ጥሪ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣ ፍልም። ኣሕዳሪት ቤት ትምህርቲ ፎርቶ ሳዋ ኣብ ተሳታፍነትን ብቕዓትን ደቂ ኣንስትዮ ዝምስገን ኣበርክቶ ትገብር ኣላ። ኣብ ዞባ ጋሽ ባርካ ሞያዊ ዓቕሚ መንእሰያት ንምዕባይ ዝውደብ ስልጣኔታት ኣተባባዒ ውጽኢት ይርከቦ ኣሎ። ኣብ ዞባ ደቡብ ንትግባረ መደባት ባህልን ስፖርትን ዝገምገመ ርክብ ተኻይዱ። ፖሊሲ ጉዳያት ወጻኢ ኣሜሪካ ንመሰረታዊ ኣህጉራዊ መትከላትን ሕጋጋትን ኣብ ሓደጋ የእትዎ ከም ዘሎ ውድብ ሕቡራት ሃገራት ወቒሱ። ዓመታዊ ኣህጉራዊ ዋዕላ ቁጠባ ኣብ ስዊዘርላንዳዊት ከተማ ዳቮስ ይካየድ ኣሎ። ላዕለዋይ ባይቶ ኣውስትሬልያ ብሕታዊ ዋንነት ብረት ንምምኽልካል ንዝወፀ እማመ ኣጽዲቕዎ። ኣሕዳሪት ቤት ትምህርቲ ፎርቶ ሳዋ ኣብ ተሳታፍነትን ብቕዓትን ደቂ ኣንስትዮ ዝምስገን ኣበርክቶ ትገብር ከም ዘላ ተሓቢሮም። ወኪል ኤሪና ሃብቶም ብርሃንን ዘዳለዎ ጸብጻብ ሚካኤል ሓድጉ ከቕርበልና እዩ። ኣሕዳሪት ቤት ትምህርቲ ማእከላይን ካልኣይን ደረጃ ፎርቶ ሳዋ ተሳታፍነትን ብቕዓትን ተምሃሮ ደቂ ኣንስትዮ ክብ ኣብ ምባል ዝምስገን ኣበርክቶ ትገብር ከም ዘላ ርእሰ መምህር ናይታ ቤት ትምህርቲ መምህር መሓመድ ጅምዑ መሓመድ ሓቢሩ። ኣብ 1998 ካብ 10 ዘይሓልፍ ዝነበረ ቁጽሪ ደቂ ኣንስትዮ ኣብ ዓመተ ትምህርቲ 2025-2026 ናብ 466 ከም ዝበረኸ ብምጥቃስ፣ ተወዳዳርነትን እውን ማዕረ ማዕረ ተሳታፍነትን ይብርኽ ከም ዘሎ ኣረዲኡ። መምህር መሓመድ ጅምዕ ኣስዒቡ፣ ብሰንኪ ሰበኽ ሳጉማዊ መነባብሮን ድሩትነት ንቕሓትን ነቲ ዘሎ ናይ ትምህርቲ ዕድል ብግቡእ ዘይጥቀማሉ ስድራ ቤታት ስለ ዘለዋ ዝተዋሃደ ጎስጓስ ክቕጽል ኣተሓሳሲቡ። ሓላፊት ስነ መምህርና መምህር ሰናይት ዓብደላ ብወገና፣ ተሳታፍነት ደቂ ኣንስትዮ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 6 ሚእታዊት ከም ዝዓበየ፣ ካብተን ኣብ ሃገራዊ ፈተና ሻምናይ ክፍሊ ዝተሳተፋ 130 ተምሃሮ ድማ እተን 128 ከም ዝሓለፋ ብምጥቃስ፣ እዚ ውጽኢት ናይታ ኣሕዳሪት ቤት ትምህርቲ ዝፈጠረቶ ምቹእ ባይታ ከም ዝኾነ ኣረዲኣ። ተምሃሮ ብግዲአን ኣብታ ኣሕዳሪት ቤት ትምህርቲ ዝረኽብኦ ዘለዋ ቀረብን ኣገልግሎትን ቀሲነን ክመሃራ ከም ዝሓገዘን ብምሕባር፣ ኣብ ዝለዓለ ደረጃ ንኽበጽሓን ንካልኦት ደቂ ኣንስትዮ ንኽጸልዋን ከም ዝጽዕራ ገሊጸን። ሃማመተ ዞባ ጋሽ ባርካ ሞያዊ ስልጠናታት ብምውዳብ ብቕዓት መንእሰያት ክብ ንምባል ዝወስዶ ዘሎ ተበግሶ ኣተባባዒ ውጽኢት ይርከቦ ከም ዘሎ ገሊጾም። ግዝያዊ ሓላፊ እቲ ጨንፈር ኣቶ ማርቆስ ግርማጽዮን ኣብ ዝሃቦ ሓበሬታ፣ ማዕረ ማዕረ እቲ ውዳቤታት ንምስፋሕ ዝካየድ ዘሎ ጻዕሪ፣ መንእሰያት ንቕሓቶም በሪኹ ዝተፈላለየ ሞያታት ንኽቐስሙ ምስ ናይ ስራሕ መሻርኽቲ ብምትሕብባር ቀጻሊ ስልጠናታት ከም ዝወሃብ ኣብሪሆም። እቲ ካብ 3 ክሳብ 6 ኣዋርሕ ዝቕጽል ስልጠናታት፣ ቀዳማይ ረድኤት፣ ቴክኖሎጂ ኮምፒውተር፣ መፍረ ንህቢ፣ ስነ ጽባቐ፣ ጽገና መስመራት ማይ፣ ኣርትዖት፣ ግራፊክስ፣ ከምኡውን ኣተኻኽላ ዲሽን ምውዳድ ጸሓያዊ ጸዓትን ከም ዘጠቓልል ከኣ ኣረዲኦም። ካብ ዓመተ 2022 ክሳብ 2025 ኣብ 12 ንኡስ ዞባታት ብድምር 1200 ደቂ ኣንስትዮ ዝርከቦም 2366 መንእሰያት ከም ዝሰልጠኑ ዝሓበረ ኣቶ ማሪቆስ፣ ኣብ መጻኢ እውን ከም ዝድፍኣሉ ኣረጋጊጾም። ናይ ስልጠና ዕድል ዝረኸቡ መንእሰያት ብግዲኦም ነቲ ብናጻን ስማዊ ክፍሊትን ዝወሃብ ሞያዊ ስልጠናታት እወታዊ ውጽኢት ከም ዝረኸቡሉ ብምጥቃስ፣ ሰፊሑን ብዝተወደበ መልክዑን ክቕጽል ኣዘኻኺሮም። ኣብ ዞባ ደቡብ ንንጥፈታት ባህልን ስፖርትን ዝግምግምን ዘሎ ሕጽረታትን ብድሆታትን ንምፍታሕ ዝሕግዝን ርክብ ተኻይዶም። ንጸብጻብ ወኪል ኤሪና ሸዊት ገብረ ብርሃን፣ ፍርቱና ዓንዶም። ኣብ ዞባ ደቡብ ንትግባረ መደባት ባህልን ስፖርትን ኣብ 2025 ብመንጽር ዝነበረ ውጥን ዝግምግም ርክብ ብ15 ጥሪ ኣብ መንደፈራ ተቓኒዑ። ኣብቲ ኣኼባ ሓለፍቲ ባህልን ስፖርትን ኣብ 12 ንኡስ ዞባታት ጸብጻባቶም ድሕሪ ምቕራብ ዘለዎም ሕጽረታትን ብድሆታትን ንምፍታሕ ኣብ ዝሕግዝ መዳያት ዘትዮም። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ብወገኑ ኣብ ዓዲ ኣውሓዛ ንኡስ ዞባ መንደፈራን ኣብ ሃዳሙ ንኡስ ዞባ ደቀምሓረን ኩዕታ ቅርስታት፣ ኣብ ዓዲ ኣገልግል ንኡስ ዞባ ድባርዋ ድማ ስነ ጥንታዊ ዳህሳስ ከም እተኻየደ፣ ከምኡ እውን ንኣሰያይማ ዓድታት ዞባ ደቡብ ዝምልከት ዳህሳሳዊ መጽናዕቲ ከም እተተግበረ ኣነጺሩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ናይ ውድድርን ዓወትን መንፈስ ንምሕያል ኣብ ዝዕመም መደባት ምምሕዳር ዞባ ኣበርክቶ ከም ዝገብር ብምርግጋጽ፣ መስርሕ ምስግጋር ስፖርታውያን ሕጋዊ መዳይ ክናደየሉ፣ ኩሉ ዓይነታት ስፖርት ድማ ብማዕረ ክስርሓሉን ብመንጽር ዝፈሶ ዘሎ ባጀት ክሕይልን ኣተሓሳሲቡ። ኣቦ መንበር ባይቶ ዞባ ደቡብ መምህር ወልዳይ ገብረ ድማ፣ ንጥፈታት ባህልን ስፖርትን ተኣሳሲሮም ዝኸዱን መሰረት ምዕባለን ቀጻልነትን ሕብረተሰብ ምዃኖም ኩሉ ኣካል ሕብረተሰብ ክግንዘቦም ክስዕቦም ብምዝኽኻር፣ ምኹስኳስ ባህሊ ንባብ ብዕቱብ ክስርሓሉ ተላብዩ። ተሳተፍቲ ብወገኖም፣ ንጥፈታት ባህልን ስፖርትን ምስ መደባት ትምህርቲ ብዝሳነ ክስራሕ፣ ከምኡ እውን ኣብ ብሽክለታን ኣትሌቲክስን ዝምዝገብ ዘሎ ዓወት ቀጻልነቱ ክውሕስን ኣብ ካልእ ንጥፈታት ክንጸባረቕን ዝብል ርእይቶታት ኣቕሪቦም። ኣብ መወዳእታ፣ ረቂቕ ባህላዊ ውርሻን ኣካላዊ ባህላዊ ውርሻን ምጽናዕ፣ ኣብ ዕቃበ ቅርሲ ዘተኮረ ጎስጓስ ምክያድ፣ መደብ ሽልማት ኣውራ ምሕያል፣ ኣብ ስነ ጥበባዊ ዓቕሚ ዘሎ ሕጽረታት ንምምላእ ድማ ስልጠናታት ምውዳብ ካብ ቀንዲ መደባት 2026 ምዃኑ ተገሊጹ። ኣብ ንኡስ ዞባ ሽዕብ ኣብ ዝሓለፈ 10 ዓመታት ንዝተሰላሰለ መደባት ትምህርቲ ንዓበይቲ ዝገምገመ ኣኼባ ብ17 ጥሪ ተቓኒዑ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ጅምዕ ሳልሕ ኣብ ዘቕረቦ ጸብጻብ፣ መደባት ትምህርቲ ንዓበይቲ ንመደብ ምጥፋእ መሃይምነት፣ ዓርዮትን ምሸታዊ ትምህርትን ከም ዘጠቓልል ብምግላጽ፣ ሰበኽ ሳግማዊ መነባብሮን ማሕበረ ቁጠባዊ ጸገማትን ካብ ቀንዲ ብድሆታት ኮይኑ ምጽንሑ ሓቢሩ። መምህር ጅምዕ ኣስዒቡ፣ ብዘይካ ምምሕዳራት ከባቢ ኪሎን ሸልሸላን፣ ኣብ ኩላተን ምምሕዳራት ከባቢ ኣድማዒ ንጥፈታት ምጥፋእ መሃይምነት ከም እተኻየደ፣ ከም ውጽኢቱ ኸኣ ብመደብ ዓርዮት ዝሓለፉ ዜጋታት ኣብ ዝተፈላለያ ትካላት መንግስቲ ናይ ስራሕ ዕድል ከም እተራሕወሎም ኣረዲኦም። ሓላፊ መደባት ትምህርቲ ንዓበይቲ ዞባ ሰሜናዊ ቀይሕ ባሕሪ መምህር መሓመድ ዑስማን ድማ፣ ኣብ ንኡስ ዞባ ሽዕብ ተመዝጊቡ ዘሎ ውጽኢት ምስ ናይ ካልኦት ንኡስ ዞባታት ክነጻጸር እንከሎ ትሑት ምዃኑ ብምግላጽ፣ ዝሓሸ ውጽኢት ንምምዝጋብ ውህደት ኣካላት መንግስቲ ክዓዝዝ ተላብዮም። ተሳተፍቲ ኣብ ዝቐረበ መዛተይ ነጥብታት ድሕሪ ምምይያጥ፣ መደባት ትምህርቲ ንዓበይቲ ንምስፋሕን ንምሕያልን ዝሕግዝ ርእይቶታትን ሓሳባትን ኣቕሪቦም። ኣብ መወዳእታ ኣመሓዳሪ ንኡስ ዞባ ሽዑብ ኣቶ ኣቡበከር ኢብራሂም ዝቐረበ ጸብጻባትን ርእይቶታትን ናይ ዝመጽእ 5 ዓመታት ውጥን ስራሕ ኣብ ምዕዋት ሓጋዚ ምዃኑ ብምጥቃስ፣ ማዕረ ማዕረቲ ናይ ልምዓት መኸተን መደባትን ተሰሪዑ ብዝሓየለ መልክዑ ክስርሓሉ ምዃኑ ገሊጹ። ዜና መስዋእቲ። ገዲም ተጋዳላይ ካፒቴን እምባቆም ኪዳነ ዘርአ ሃዋርያት ብ18 ጥሪ ኣብ መበል 73 ዓመት ዕድሚኡ ብሕማም ተሰዊኡ። ኣብ 1971 ዓመተ ምህረት ናብ ተጋድሎ ሓርነት ኤርትራ ዝተሰለፈ፣ ኣብ 1991 ድማ ናብ ህዝባዊ ግንባር ሓርነት ኤርትራ ዝተጸንበረ ተጋዳላይ እምባቆም፣ ቅድሚ ናጽነት ኣብ ተዋጋኢ ሰራዊት፣ ህዝባዊ ምምሕዳር፣ ጸጥታ፣ ከምኡውን ወኪል ቤት ጽሕፈት ተጋድሎ ሓርነት ኤርትራን ስሙር ውድብን ኣብ ከሰላ፣ ድሕሪ ናጽነት ከኣ ኣብ ክፍሊ ወተሃደራዊ ስለያን ምምሕዳር እዚ ህዝባዊ ሰራዊትን ተመዲቡ፣ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ካፒቴን እምባቆም ኪዳነ በዓል ሓዳርን ኣቦ ሸሞንተ ውሉዳትን እዩ። ስነ ስርዓት ቀብሩ ኸኣ ትማሊ 19 ጥሪ ሰዓት 8 ንግሆ ኣብ መካነ መቓብር ሓርበኛታት ከረን ተፈጺሙ። እዚ ህዝባዊ ሰራዊት ኤርትራን ሃገራዊ ድሕነት ክፍሊ ወተሃደራዊ ስለያን ብመስዋእቲ ገዲም ተጋዳላይ ካፒቴን እምባቆም ኪዳነ ዘርአ ሃዋርያት ዝተሰምዖም መሪር ሓዘን እናገለጹ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብሉ። ክቡራትን ክቡራንን፣ ዝስዕብ ዜናታት ሃገራት ወጻኢ ንምክትታልኩም ከኣ ደጊመ ብኽብሪ ዕድም። ወጻኢ ኣሜሪካ ንመሰረታዊ ኣህጉራዊ መትከላትን ሕጋጋትን ኣብ ሓደጋ የእትዎ ከም ዘሎ ውድብ ሕቡራት ሃገራት ወቒሱ። ዋና ጸሓፊ ናይቲ ውድብ ኣንቶኒዮ ጉተረሽ ምስ ማዕከን ዜና ቢቢሲ ኣብ ዝገበሮ ቃለ መሕትት፣ ኣሜሪካ ውሽጣዊ ጉዳያት ካልኦት ሃገራት እትገብሮ ዘላ ኣብ ሓይሊ ዝተመርኮሰ ምትእትታው ጠንቂ ዓለማዊ ቅልውላው ይኸውን ከም ዘሎ ኣረዲኦም። ኣሜሪካ ኣብ ልዕሊ ፕሬዚደንት ቬኔዙዌላ ዘካየደቶ ጭውያን ኣብዚ እዋን እዚ ንደሴት ግሪንላንድ ንምቁጽጻር እትገብሮ ዘላ ምንቅስቓስን ንመትከላት ሕቡራት ሃገራት ትጥሕስ ከም ዘላ ዘነጽር ምዃኑ ሚስተር ጉተረሽ ኣነጺሩ ኣሎ። ብዘይካ ጸጥታን ሰላምን ከንግስ ዝተመስረተ ባይቶ ጸጥታ ካብ ኣህጉራዊ ውክልንኡ ርሒቑ ኣብ ዘየድምዓሉ ደረጃ ወሪዱ ከም ዘሎ ኣፍሊጦም። ኣብ መወዳእታ ውድብ ሕቡራት ሃገራት ንመሰል ኩላተን ዝቖመዋ ሃገራት ብማዕረ ብዘገልግል መገዲ ዳግማይ ክህደስ ከም ዘድሊ ኸኣ ኣነጺሮም። ዓመታዊ ኣህጉራዊ ዋዕላ ቁጠባ ካብ ትማሊ 19 ጥሪ ጀሚሩ ኣብ ስዊዘርላንዳዊት ከተማ ዳቮስ ይካየድ ኣሎ። ኣብዚ ንሓሙሽተ መዓልታት ዝቕጽልን ልዕሊ 3000 መራሕትን ወከልትን ሃገራት ዝሳተፍዎ ዘለውን ኣህጉራዊ ምትእኽኻብ ቁጠባዊ ብድሆታት ንምፍታሕ ኣገደስቲ ስምምዓት ክኽተም ከም ዝኽእል ይእመት። ብዘይካዚ ወከልቲ ኣብቲ ጠንቂ ቁጠባዊ ጸገማት ኮይኑ ዘሎ ክሊማዊ ምምዝባል፣ ልዑል መጠን ታሪፍን ንግዳዊ ድረታን ይዘራረቡ ምህላዎም ተቓሊሖም። ተጋባእቲ ቁጠባ ንምምዕባል ኣብ ምትእትታው ሓድሽ ቴክኖሎጂ፣ ብቐንዱ ኸኣ ኣብ ምስፋሕ ሰብ ሰርሖ ብልሒ ጸቒጦም ይዝትዩ ከም ዘለዉ እውን ተፈሊጡ ኣሎ። ላዕለዋይ ባይቶ ኣውስትሬልያ ብሕታዊ ዋንነት ብረት ንምክልኻል ንዝወፀ እማመ ሎሚ 20 ጥሪ ኣጽዲቕዎ። እቲ ላዕለዋይ ባይቶ ነዚ ውሳኔ ዘሕለፈ ባይቶ ወከልቲ ህዝቢ ኣውስትሬልያ ትማሊ 19 ጥሪ ኣብ ዘካየዶ ኣኼባ ነቲ እማመ ድሕሪ ምድጋፍ እዮም። ነቲ ሕጊ ኣብ ልዕሊ ዝጠሓሱ ውልቀ ሰባትን ትካላትን ከቢድ መቕጻዕቲ ከም ዝብየነሎም ከኣ ቀዳማይ ሚኒስተር ኣንቶኒ ኣልባነዝ ኣጠንቂቑ ኣሎ። መንግስቲ ኣውስትሬልያ ኣብ ዝሓለፈ ወርሒ ታሕሳስ ኣብ ከተማ ሲድኒ ድሕሪ ዝተኻየደን ህይወት 16 ሰባት ዝቐዘፈን መጥቃዕቲ ፎኪስ ብረት እዩ ብሕታዊ ዋንነት ብረት ዝኽልክል ሕጊ ከም ዘጽድቕ ክሕብር ጸኒሑ። ኣብ ኣውስትሬልያ ብ1996 ዓመተ ምህረት ድሕሪ ዝተኻየደ መጥቃዕቲ ፎኪስ ብረት ዝጸደቐ ተመሳሳሊ ሕጊ ከምቲ ዝድለ ውፅኢታዊ ኮይኑ ከም ዘይጸንሐ ጸብጸባት የረድኡ። ኣብ ፓኪስታን ኣብ ንግዳዊ ማዕበል ብዝተኸስተ ሓደጋ ባርዕ ኣስታት 30 ሰባት ከም ዝሞቱ ዝተፈነወ ዜና ኣረዲኦም። ልዕሊ 70 ካልኦት ደሃዮም ጠፊኡ ብምህላው ኸኣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት መጥፋእቲ ሓዊ ኣሚቶም። ብዘይካዚ በቲ ኣብ ከተማ ካራቺ ዘጋጠመን ዛጊት ጠንቁ ዘይተነጸረን ባርዕ ኣስታት ፍርቂ ቢልዮን ዶላር ዝግመት ቁጠባዊ ክሳራ ወሪዱ ኣሎ። ኣብቲ ከባቢ ካብ ዝነበረ ልዕሊ 1200 ትካላት ኣስታት ፍርቁ ከም ዝተቓጸለ ድማ ሰብ መዚ ፓኪስታን ሓቢሮም። ኣብ ፓኪስታን ኣብ መንበርን ትካላትን ዘጋጥም ተደጋጋሚ ሓደጋታት ባርዕ ሰብኣውን ንዋታውን ክሳራታት ከም ዝስዕብ ጸብጸባት የረድኡ። ሰራዊት እስራኤል ኣብ ደቡባዊ ክፋል ምዕራባዊ ገማግም ሰፊሕ ጸጥታዊ ስርሒት ከም ዘበገሰ ተቓሊሑ። ብድሩዓት መካይንን ከበድቲ ማሽነሪታትን ዝተሰነዩ ኣማኢት ወተሃደራት እስራኤልን ፍሉያት ሓይልታትን ኣብ ደቡባዊ ክፋል ምዕራባዊ ገማግም ናብ እትርከብ ከተማ ሄብሮን ከም ተዋፈሩ እዩ ዝቃላሕ ዘሎ። ሰራዊት እስራኤል ትማሊ 19 ጥሪ ኣብ ዘውፅኦ መግለጺ፣ ስርሒት ትሕተ ቅርጺ ሽበራውያን ንምዕናው፣ ዘይሕጋዊ ኣጽዋር ንምምንዛዕን ዞባዊ ጸጥታ ንምዕባይን ዝዓለመ ምዃኑ ገሊጾም። ስርሒት ናይ ሓያሎ መዓልታት ክቕጽል ምዃኑ ሰራዊት እስራኤል ብተወሳኺ ኣነጺሩ ኣሎ። ብሰንኪ እቲ ስርሒት ካብ 70,000 ክሳብ 80,000 ነበርቲ ብኣሉታ ተጸልዮም ከም ዘለውን ኣገልግሎት ኣብያተ ትምህርቲ ከም እተቋረጸን ከኣ ሰበ ስልጣን ናይቲ ከባቢ ሓቢሮም። ሰራዊት እስራኤል ካብ ምጅማር 2025 ኣትሒዙ ምዕራባዊ ገማግም ዘካይዶ ዘሎ ወተሃደራዊ ስርሒት ዓሰርተታት ኣሽሓት ፍልስጤማውያን ከም ዝተመዛበሉ ጸብጻባት ይሕብሩ። በቲ ስርሒት ኣብ ዝሓለፈ ዓመት ጥራይ ብውሕዱ 240 ሰባት ክቕተሉ እንከለዉ፣ ሓያሎ ከም ዝቖሰሉን ብርክት ዝበለ ህንጻታት ከም ዝዓነወን እዩ ዝሕበር ዘሎ። እስራኤል ካብ 2023 ዓመተ ምህረት ጀሚራ ኣብ ምዕራባዊ ገማግም ዘካየደቶ ስርሒታት ልዕሊ 1,000 ፍልስጤማውያን ክቕተሉ እንከለዉ፣ ካልኦት 11,000 ከም ዝቖሰሉን ልዕሊ 20,000 ኣብ ትሕቲ ቀይዲ ከም ዝኣተዉን ጸብጻባት ይሕብሩ። ኢራንን ዒራቕን ስትራቴጂያዊ ዝምድናን ሽርክነትን ንምድንፋዕ ዘለዎን ተወፋይነት ደጊመን ኣረጋጊጸን። ዝተገልጸ ብኢራን ወግዓዊ ዑደት ዝፈጸመ ሚኒስተር ጉዳያት ወጻኢ ዒራቕ ፉኣድ ሑሴን ኣብ ከተማ ጣህራን ምስ ሚኒስተር ጉዳያት ወጻኢ ዓባስ ዒራቕጂ ኣብ ዘካየዶ ርክብ እዩ። ክልቲኦም ሚኒስተራት ኣብ ዞባዊ ምዕባለታት ንምውህሃድን ግጭት ንምውጋድን ቀጻሊ ርክብን ዘተን ኣገዳሲ ምዃኑ ኣስሚሮምሎም። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ኣብ ዝሃቦ መግለጺ፣ ሃገሩ ኣብ ዝተፈላለየ ጽላታት ምስ ዒራቕ ዘለዋ ምትሕብባር ንምዕማቑን ናብ ኣጠቓላሊ ናይ ምትሕብባር ስምምዕ ንምብጻሕን ድልውቲ ምዃና ከኣ ኣረጋጊጹ። ብዘይካዚ ምውጻእ ሰራዊት ኣሜሪካ ካብቲ ኣብ ምዕራባዊ ዒራቕ ዝርከብ መደበር ኣየር መርኣያ ናይቲ እናዓበየ ዝኸይድ ዘሎ ልኡላውነት ዒራቕን ጸጥታዊ ምትሕብባርን ከም ዝኾነ ሚኒስተር ዒራቕጂ ብተወሳኺ ሓቢሮም። ሚኒስተር ጉዳያት ወጻኢ ዒራቕ ብወገኑ ኣብ ዞባ ማእከላይ ምብራቕ ዘይርግኣት እናዓበየ ብዝመጸሉ ዘሎ እዋን ቀጻሊ ዘተን ምምኽኻርን ምክያድ ኣገዳሲ ምዃኑ ኣስሚሩሎ። እዚ ከምዚ ኢሉ እንከሎ ሚኒስተር ጉዳያት ወጻኢ ዒራቕ ፉኣድ ሑሴን ምስ ፕሬዚደንት መስዑድ ፔዜሸኪያንን ኣፈኛ ባይቶ መሓመድ ባገርን ዝርከብዎም ላዕለዎት ሰበ ስልጣን ተራኺቡ ከም ተዘራረበ ከኣ ተቓሊሑ። ኢራንን ዒራቕን ዲፕሎማስያዊ፣ ቁጠባውን ጸጥታውን ዝምድና ንምድንፋዕ ጻዕርታት ከካይዳ ምጽንሐን ጸብጻባት ይጠቕሱ። ፈረንሳ ኣባል ናይቲ ንምምሕዳርን ዳግመ ህንጸትን ወሽመጥ ቃዛን ካልእ ናይ ሰላም ጉዳያትን ዝከታተል ቦርድ ሰላም ክትከውን ብፕሬዚደንት ኣሜሪካ ዶናልድ ትራምፕ ንዝቐረበላ ዕድመ ብወግዒ ነጺጋቶ። ሚኒስተር ጉዳያት ወጻኢ ፈረንሳ ዣን ኖኤል ባሮት ኣብ ዝሃቦ መግለጺ፣ ቻርተር ናይቲ ቦርድ ኪኖቲ ብቤት ምኽሪ ጸጥታ ውድብ ሕቡራት ሃገራት ዝጸደቐ ውጥን ሰላም ዝኸይድ ከም ዝኾነን ምስ ኣህጉራዊ ዝምድናታት ኣህጉራዊ መብጽዓታት ሃገሩ ከም ዘይቃዶን ከኣ ሓቢሮም። ፈረንሳ ከም ቀዋሚት ኣባል ባይቶ ጸጥታ ሕቡራት ሃገራት መጠን ቦርድ ሰላም ንመትከላት ሕቡራት ሃገራት ከየዳኽም ስክፍታ ከም ዘለዋ እቲ ሚኒስተር ብተወሳኺ ገሊጹ። ፕሬዚደንት ትራምፕ ናብ ቦርድ ሰላም ክጽንበሩ ናብ ፕሬዚደንት ሩስያ ቭላድሚር ፑቲን ዝርከቦም ሓያሎ መራሕቲ ዕድመ ከም ዘቕረበ፣ ኣብቲ ቦርድ ቀዋሚ መንበር ንኽረኽቡ ከኣ 1 ቢልዮን ዶላር ክኸፍሉ ኣማራጺ ከም ዝሃበን እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ድሕርቲ ብፈረንሳ ዝተዋህቦ መልሰ ግብሪ፣ ፕሬዚደንት ትራምፕ ኣብ ልዕሊ እታው ፍርያት ኣልኮላዊ መስተ ፈረንሳ 200 ሚእታዊት ተወሳኺ ቀረጽ ክውስን ከም ዝኽእል ኣሚቱ ኣሎ። እቲ ተወሳኺ ቀረጽ ፈረንሳ ናብ ቦርድ ሰላም ክትጽንበር ንምግዳድ ዝዓለመ ምዃኑ ፕሬዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ ከኣ ሓቢሩ ኣሎ። ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮን ፍሉይ ልኡኽ ፕሬዚደንት ትራምፕ ኣብ ማእከላይ ምብራቕ ስቲቭ ዊትኮፍን ኣባላት ናይቲ ብፕሬዚደንት ትራምፕ ዝምራሕ ቦርድ ሰላም ከም ዝኾኑ እዩ ዝሕበር ዘሎ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣሕዳሪት ቤት ትምህርቲ ፎርቶ ሳዋ ኣብ ተሳታፍነትን ብቕዓትን ደቂ ኣንስትዮ ዝምስገን ኣበርክቶ ትገብር ኣላ። ኣብ ዞባ ጋሽ ባርካ ሙያዊ ዓቕሚ መንእሰያት ንምዕባይ ዝውደብ ስልጠናታት ኣተባባዒ ውጽኢት ይርከቦ ኣሎ። ኣብ ዞባ ደቡብ ንትግባረ መደባት ባህልን ስፖርትን ዝገምገመ ርክብ ተኻይዱ። ፖሊሲ ጉዳያት ወጻኢ ኣሜሪካ ንመሰረታዊ ኣህጉራዊ መትከላትን ሕጋጋትን ኣብ ሓደጋ የእትዎ ከም ዘሎ ውድብ ሕቡራት ሃገራት ወቒሱ። ዓመታዊ ኣህጉራዊ ዋዕላ ቁጠባ ኣብ ስዊዘርላንዳዊት ከተማ ዳቮስ ይካየድ ኣሎ። ላዕለዋይ ባይቶ ኣውስትሬልያ ብሕታዊ ዋንነት ብረት ንምኽልካል ንዝወፀ እማመ ኣጽዲቕዎ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።